ብ18 ለካቲት ኣብ ዝተኻየደ ሳልሳይ መድረኽ ናይቲ ብሌ ትሮፒካለ ኣሚሳ ቦንጎ ዝፍለጥ ዙር ጋቦን 2015 ኣባል ሃገራዊት ጋንታ ኤርትራ ሜሮን ተሾመ ሻውዓይ ደረጃ ክሕዝ እንከሎ፣ ተቐዳዳማይ ጀርመናዊት ክለብ ብላክ ባይክ ኤንድ መኽሰብ ደበሳይ ድማ 10ይ ወፂኡ። ኣብዚ 157 ኪሎ ሜትር ዝሸፈነ መድረኽ ሜሮንን መኽሰብን ካብ ተዓዋቲ ናይቲ መድረኽ እንግሊዛዊ ዳንኤል ማክላይ ብ7 ካልኢት ድሒሮም እዮም ነቲ ደረጃ ክሕዙ ክኢሎም። ብዘይካዚ ብ17 ለካቲት ኣብ ዝተኻየደ ካልኣይ መድረኽ ኣባል ሃገራዊት ጋንታ ኤርትራ ተስፎም ዕቑባ ማርያም ሳልሳይ ብምውፃእ ምስ ተሸለምቲ ናይቲ መድረኽ ናብ ፖድየም ከም ዝደየበ ዝረኸብናዮ ሓበሬታ ኣመልኪቱ። ኣብቲ 170 ኪሎ ሜትር ዝሸፈነ ውድድር ምስ ተስፎም ተመሳሳሊ ግዜ ዘመዝገበ ተቐዳዳማይ ክለብ ባይክ ኤንድ ሜሮን ኣማኑኤል ድማ ራብዓይ ደረጃ ሒዙ። ኣብዚ መድረኽ እዚ ኣባላት ሃገራዊት ጋንታ ኤርትራ ኤልያስ ኣፈወርቂ መበል 11 ክወፅእ እንከሎ፣ መርሃዊ ጎይትኦም፣ መትከል ኢዮብ፣ ዳንኤል ተኽላይን ሜሮን ተሾመን ድማ ብቕደም ተኸተል መበል 23፣ 28፣ 31፣ 58 ወፂኦም። ኤርትራዊ መኽሰብ ደበሳይ ካብ ክለብ ባይክ ኤንድ ድማ መበል 19 ኣትዩ። ዛጊት ተኻይዱ ኣብ ዘሎ ውድድራት ናይዚ ኣፍሪቃዊ ውድድር ቱር ደ ፍራንስ ተባሂሉ ዝጽዋዕ ናይ 2.1 ደረጃ ዘለዎ ቱር ጋቦን ብድምር ግዜ ተቐዳዳማይ ክለብ ስካይ ዳይቭ ዱበይ ቱኒዝያዊ ራፋች ቲዊ ይመርሕ ኣሎ። ራብዓይ መድረኽ ዙር ጋቦን 2015 ሎሚ ካብ ንዶጆል ተበጊሱ ኣብ ላምባርነ ዝተባህለ ቦታ ብዝዛዘም ናይ 133 ኪሎ ሜትር ጸወታ ቀጺሉ ውዒሉ ኣሎ። ዙር ጋቦን 2015 ኣብ ሸሞንተ መድረኻት 965.75 ኪሎ ሜትር ዝሽፍን ኮይኑ፣ 8.75 ኪሎ ሜትር ካብኡ ናይ ውልቂ ግዜ ውድድር እዩ።